أشمرات ቀልድታት ምህረይ ወለሃንስ እቶም ፍሉጥን ዋዘኛን ነፍሲ ደር ምህረይ ወለሃንስ ዘዕስሞ ሓደ እዋን ናብ ደለካዊ ኣብ ዓራሮ እንዳተጓዙ ተቀቢኦም ዝስጉም ዝነበረ ሰብኣይ ብቁልጡፍ ሰብኢ thought-provoking ትምህርት ክሸዩ ተረቢሱ ገና ኮፍ ከይበለ ትዘብል ድምፂ ሰምዐ ተሓውሲ ድንጋጤ ናረአየኒ ተገዛብን ድፍረት ግልጽ እንተባለን ዋዘኛ ምህረይ ወለሃንስ ንድፍረት ከም ዘለው ተኣዘቡ እቲ ብታሕቲ ተሰምዐት ድምፂ ሰሚዖም ዋኑ ዝተጠራጠረ ሰብኣይ ንምምሳል ክቤላ ደው ናብ ኣፍንጫ ፅጊሩ ሰዓል ከም ዝሓዘ ሰብኣ ንመሓቢሉ ፊት በለ ብህዛን ዋዛን ካብ ጭቦም ዘይፍለዮም ምህረይ ኣይ ቲል ፊቲል ጠፊእና ድዮ በሎ ምህረይ ጋሊ ድማ ሓንቲ ኣብ ቡና ቤት ትሰርሕ ንእስቲ ኣብ ግንባራ ዝነበረ ዓብዪ ቃጦ መስቀል ኣዲስ ኣበባ ከይዳ ተጥፍኦሞ ውቃጣ ድማ ካብ መቐመጫ ስጋ ወሲዶም እዮም ኣጥፊኦም ዝብል ወራብ ንምህረይ ወለሃንስ ይወፅእ። እዛ ሰብ ሓደ መዓልቲ ምስ ሓደ መንእሰይ ትበኣስ ሞቲ መንእሰይ ብቴስታ ግንባራ ይዋዕ ብሕደፈዚ ካሶሱ እቲ ባእሲ ዝረኣዩ ምህረይ ወለሃንስ ጥራሕ ዝነበሩ ምስክር ይበሃል እሞ ይፅውዑ ምህረይ እዎ ብእሱ እንተወቃዕሪ እያ ይብሎ እቲ ፖሊስ ድማ ንምርግጋፅ ብሩሳ ምንታይ ይረቂልዋ ኢሉ እቲ ሓተቶም ምህረይ ምልስ ኣቢሎም ኣብ መቐመጫ ኢሎም መለሱ ኢሉ ምህረይ ወለሃንስ ጅቦኦም ብዋዛን ቁም ነገርን ዝመልአ ይበሃልና ምህረይ ሓደ መዓልቲ ቢራ ተጋዊዞም እናሰተዩ ከለው ሓደ ተገዳላይ ካዘሮም ደልዩ ሰሚዑ እስኪ ምህረይ ቀደም ዶሎም መዓድነት ተዳኒሆ ኢሉ ይሓቱ ምህረይ መሊሶም ቀደም እምበር መዓድነት ነይሩ ይብልዎ ወየ ተገዳላይ ተገሪሙ ከመይ ኢሉ ደጊሙ ይሓቱ ምህረይ ክምስ ኢሎም ደሞማ ኣወዳት ቤንና እንዳተገረዝና እንታይ ማዕረነት ኣሎ በልዎ ይበሃል ሓደ ንምህረይ ወለሃንስ መንበሪ ዘፀግዖም ሰብኣይ ኩሉ ግዜ እንትኣቱ እንትወፅእ ቅርሺ እናሃቦም እዩ ዝኸይድ ሓደ መዓልቲ ግን ኣብ እንዳ ስዋ እቲ ሰብኣይ ሌባ ምዃኑ ትውቃዕ ይሰምዑ ምህረይ ወለሃንስ ለካስ እናሰረቀ እዩ ከምዚ ለቢስ ኢሎም ይሓስቡ ምህረይ ወለሃንስ ሓንታ ወደይ ንግሆ ካብ ዘሽግረካ ካብቲ ታምፅኦ ዘለካ እንድሩ ንገረኒ እሞ ካብኡ ከይደ ከምፅእ ብልወይ ምህረይ ወለሃንስ ኣብ ቤት ማእሰርቲ ዝወቅዖም ዝነበረ መልክዑ ፀለሉ ዝመስል ወታደር ንሽረ ክኸይድ ደልዩ መኪና እናደልየ እንከሎ ምህረይ ወለሃንስ ይረኽቦ እዚ ወታደር ረሲዕዎም ፀኒሑ ኣይፈለጦምን ናብ ጥቕኦም ቅርብ ኢሉ ይሓቶም እቲ ወታደር ኣቦይ እዛ ኣውቶቡስ ምሽረ ድያ ትኸይድ ኢሉ ይሓቶም ምህረይ ወለሃንስ ካብ ልቦ መልሲ ይጠፊ እዎ ንሽረ እያ ትኸይድ ግን ብሓምዶ ተፅዕኒካ ኢኻ ኢሎም ኣሽመርዎ ይበሃል ምህረይ ወለሃንስ ሓደ ዓብዪ ቀሺ ወዶም ክደርፍ ረኺቦምዎ ወዲ ከዳሲ ወዳስስ ዋጢኻ ዓለት ክተፅብለፍ ኢሎም ዳርክ እንተደኣ ዘይገዲፉ ከምዘይወዶም ቆፂሮም ከም ዘባረብዎ የርድ እንተወዶም ግን ፍቅረየ ልበየ እናበለ ድራፍ ስለ ዝቐፀለ ቀሺ ዝብልዋ ይግቡ ምህረይ ወለሃንስ እዚኣ ሰሚዖም ኣብ እንዳ ስዋ እንቶም ቀሺ ይረኽብዎ ምህረይ ወለሃንስ ኣቦይ ቀሺ ወዶም እንታይ ገይሩ እዩ ገዛና ወይ ከዓ በረንዳና ዘፅበየልና ዘሎ ኢሎም ይፈትዎ እታን ቀሺ ዝዋጢ ወዲ የብለይን ኣይወደይን ኣነ ቀዳሲ ዘማር እየ ኢሉ ምህረይ ወለሃንስ ክምስ እናበሉ ንስኹም መሪኢልኩም ዘሚርኩም ፈጣሪኩም ተመስግኑ ኣለኩም ንሱ ድማ ጀሚዕዎ እንተደረፈ እንታይ ኣበራ ኣለዎ በሊሞ
مهري ولهانس نحادث اللي على هفتي مهري ولهانس بسلمو قليلون كأنه جنزة معه الميت ومي مثلا مهري ون كان كنات فولطوي أم كنات فولطوي إذا كان بوت حواز زي أو لقد كان كلا هيو من يقول ما حاطط غير هذا وان نتبع لزي سلم سؤال تعداقنا وانت تقدم نويني ستينير مهري ولهان ناوز نسكر لهم سوقي سمان انتهي دعاو صواز عطو حمانا نسلقا حول مش فينبو وزي سوى يدين بتوقعون كالمري مهري ولهانس تعرف بولتي يبون يوم زقومتهم هذا قبار أو اندا سواقم لي لو محاتو يتم قبار عدم مهري ولهانس سلطان أقسم تسعزاب غير سوى منبستي مالتي أو لعلي ولا مسكر يتطوز بلا يبقى لم تايتطوينو إذا محاتبه مهري ولهانس ملسايس لن أمسن ناولو كون في يوم ما تكاد كوكا كفينا بلوومي